ዕዙዝ ሰላምታ ነብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎሚ ዓርቢ 17 ሰነ ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ክሳብ ፍጻሜ ንምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ፈለማ ኣርእስታቱ። ኣምባሳደር ኤርትራ ኣብ ሱዳን ምስ ጀነራል ኣብዱልፋታሕ ኣልቡርሃን ተራኺቡ ዘትዩ። ኣብ ንቕሓትን ኣተሓሳስባን ሕብረተሰብ ኣብ ኣመጋግባ ዘተኮረ ዓውደ ዘተ ተኻይዱ። ኣብ ንኡስ ዞባ ጊንዳዕ ንስድራ ስውኣት 300,000 ናቕፋ ሓገዝ ተዋሂቡ። ሩስያ፣ ኢራንን ቱርኪን ነቲ እስራኤል ኣብ ልዕሊ ሶርያ ተካይዶ ዘላ መጥቃዕትታት ኮኒነን። ክኢላታት ቻይና ኣብ ወርሒ ማይ ከም ዝነበረ ዘረጋግጽ መጽናዕቲ ከም ዘካየዱ ኣፍሊጦም። ኣብ እስፓኛ ተኸሲቱ ዘሎ ክቱር ዋዒ ሓደጋታት ባርዕ መሮር ከም ዘኸተለ ተገሊጹ። ኣዋጅ ሚኒስትሪ ጥዕና። ኣብ ሃገረ ኤርትራ ዛጊት ዝኾነ ህጻን ብሕማም ፖልዮ ከም ዘይተጠቕዐ ንሕብር። ሚኒስትሪ ጥዕና፣ 17 ሰነ 2022። ናብ ካልእ ዜና ምስ ንሰግር፣ ኣምባሳደር ኤርትራ ኣብ ሱዳን ኣቶ ዒሳ ኣሕመድ ዒሳ ትማሊ 16 ሰነ ኣብ ካርቱም ምስ ኣቦ መንበር ልኡላዊ ባይቶ ሱዳን ጀነራል ዓብዱልፋታሕ ኣልቡርሃን ተራኺቡ ኣብ ምድንፋዕ ክልቲኣዊ ዝምድና ዘትዩ። እቲ ኣብ ቤተ መንግስቲ ዝተገብረ ርክብ ኣብ ምዕዛዝ ክልቲኣዊ ዝምድና፣ ተራ ኤርትራ ኣብ መስርሕ ሰላም ሱዳናውያን፣ ከምኡውን ሓባራዊ ኣገዳስነት ኣብ ዘለዎም ዞባዊ ጉዳያትን ምዕባለታትን ዘተኮረ ነይሩ። ኣብቲ ርክብ ኣምባሳደር ዒሳ ሰላምን ሰናይ ምንዮትን ፕሬዚደንት ኢሳያስ ኣፈወርቂ ናብ ጀነራል ዓብዱልቡርሃን ድሕሪ ምብጻሕ፣ ጽኑዕ ንመርገጽን ደገፍን ኤርትራ ንጻዕርታት ሰላም ኤርትራ ደጊሙ ኣረጋጊጹ። ጀነራል ዓብዱልፋታሕ ኣልቡርሃን ብወገኑ፣ እናማዕበለ ንዝመጽእ ዘሎ ስትራቴጂያዊ ዝምድና ኤርትራን ሱዳንን ብምምጓስ፣ ሃገሩ ነዚ ዝምድና እዚ ናብ ዝበረኸ ደረጃ ንምምዕባሉ ዘለዋ ድሉነትን ቅሩብነትን ኣረጋጊጹ። ኣብ ንቕሓትን ኣተሓሳስባን ሕብረተሰብ ኣብ ኣመጋግባ ዘተኮረ ዓውደ ዘተ ተኻይዱ። ጋዜጠኛ በርሀ ስፋን ዘዳለዎ ጸብጻብ ገረመስቀል ገረዝጊሄር ከቕርቦ እዩ። ሚኒስትሪ ሕርሻ ምስ ቤት ጽሕፈት ውድብ መግብን ሕርሻን ሕቡራት ሃገራት ኣብ ኤርትራ ብምትሕብባር ዝወደቦ፣ ኣብ ንቕሓትን ኣተሓሳስባን ሕብረተሰብ ኣብ ስርዓተ ኣመጋግባ ዘተኮረ ዓውደ ዘተ 16 ሰነ ኣብ ኣስመራ ተኻይዱ። ዕላማ እቲ ዝምልከተን ሚኒስትርታት፣ ሃገራውያን ማሕበራትን ካልኦት ኣካላትን ዝተሳተፎ ዓውደ ዘተ፣ ን3 ዓመታት ዝተኻየደ መጽናዕቲ ናይ መወዳእታ መልክዕ ብምትሓዝ ንሕብረተሰብ መምሃሪ ዝኸውን ደብተር ንምድላው እዩ። ኣብቲ ዓውደ ዘተ ቅድሚ ሕጂ ብዛዕባ ኣብ ስርዓት ኣመጋግባ ክመጽእ ዝድለ ባህርያዊ ለውጢ ዝተዘተየሉ፣ ኣብ ወርሒ መስከረም 2021 ዝተኻየደ ናይ ምምኽኻር መድረኽ ንዝተረፎ ብምምላእ ንምጥርናፉ፣ ከምኡውን ኣብ ኣመጋግባና እንታይ ዓይነት ለውጢ ከነምጽእ ከም እንኽእል ዝእምት ክልተ ወረቓቕቲ ቀሪቡ። ተሳተፍቲ ኣብ ጉጅለታት ተኸፋፊሎም፣ ቅኑዕ ኣገባብ ኣመጋግባ ከይንጥቀም ዕንቅፋት ኮይኑ ዘሎ ኣተሓሳስባ ሕብረተሰብ እንታይ ምዃኑን ብኸመይ ይፍታሕን ሰፊሕ ምይይጥ ኣካይዶም። ሚኒስትር ሕርሻ ኣቶ ኣረፋይነ በርሀ ኣብ ዘስምዖ ቃል፣ ምርግጋጽ ውሑስ መኣዛዊ መግቢ ኣገዳሲ እኳ እንተኾነ፣ እቲ ናብኡ ዘብጽሕ መንገዲ ግና ልሙጽን ቀጥታውን ስለ ዘይኮነ፣ ንጹር መርሓ ጎደና ምስኣልን ንመነቓቕሕን መጎሳጎስን ዘገልግል ተንቀሳቐስን ስእላውን ጽሑፋውን ሰነዳት ምድላው ካብቲ ዕላማ ዘይሰንፍ መርበባት ምዃኖም ገሊጹ። ሚኒስተር ኣረፋይነ ስዒቡ፣ ስነ ኣመጋግባ ሕብረተሰብ ኣብ ገለ ከባቢታት ላህመታዊ ዳህሳስ ተገይሩ እኳ እንተኾነ፣ እኹል ስለ ዘይኮነ፣ ኣብ ነፍሲ ወከፍ ዞባ ብውሕዱ ክልተ ወከልቲ ክህልዉ ከም ዘድሊ ብምሕባር፣ ህዝብና ካብ ነንሕድሕዱ ዝመሃረሉን ተመክሮ ዝለዋወጠሉን መድረኽ ብሓደ ወገን፣ ካብ ከባቢናን ዓለምናን ክንርዕሞም እንኽእል ብሉጽ ተመክሮታት ከኣ በቲ ካልእ ወገን ኣጣሚርና፣ ንህዝብና ውሑስ መኣዛዊ መግቢ ከነረጋግጸሉ ከም ዝከኣል ኣስሚሩሉ። ካብ ኣቕረብቲ ወረቓቕቲ ኣማኻሪ ሚኒስተር ሕርሻ ኣቶ ኣማኑኤል ነጋሲ፣ ሕብረተሰብና ኣመጋግብኡ ዘይቀየረ ዘሎ፣ ኣብ ጥቕሚ መኣዛዊ መግቢ ኣፍልጥኡ ድሩት ስለ ዝጸንሐ እምበር፣ ኣብ ከባቢኡ መኣዛዊ መግቢ ስለ ዘየለ ከም ዘይኮነ ብምጥቃስ፣ ነዚ ንምቕያር ኣብ ኩሉ ከባቢታት ኣስተምህሮታት ምሃብ ኣገዳሲ ከም ዝኾነ ገሊጹ። ናይ ሎማዓንቲ ነካይዶ ዘለና ዓውደ መጽናዕቲ፣ ናይ 3 ዓመት መጽናዕቲ ጽሟቕ ግን መዕጸዊ ክንገብረሉ፣ እቲ መዕጸዊ ኸኣ መምሃሪ ዝኸውን ሓደ ደብተር ንመጻኢ ኣብቲ ሕብረተሰብ ብኸመይ ነካይዶ ኢና ንግምግም ዘለና። ሕጂ እዚ ብሓፈሽኡ ብዛዕባ መኣዛዊ መግቢ ክንብል ከለና ቀሊል ዓይነት ትምህርቲ ኣይኮነን። ኩሉ ከለና ከም መግቢ መጠንሲ ኣየናይ ኢና፣ እንታይ ኢና ንበልዕ ኢና ንብል ዘለና። ህዝብና ክጠሚ የብሉን፣ ኣለዎ እኮ መግቢ። ግን ዝተፈላለየ ዓይነት መግቢ ኣብቲ ቆፎ፣ ኣብቲ ህድሞ እንዳረኣኻ፣ ኣብቲ ገዛ እንዳረኣኻ ከለኻ፣ እታ ዝበልዕዋስ ሓንቲ ዓይነት ጥራይ ትኸውን። ሕጂ ወይ ዓጸቦ ተምጸልካ፣ ወይ ጥሜት ተምጸልካ፣ ሰኣን ኣፍልጦ። ሕጂ እቲ ዋና ትሕዝቶ ናይዚ መጽናዕቲ እንታይ እዩ? ኣተሓሳስባኻስ ከመይ ጌርካ ትቕይር? ከለካስ ስለምንታይ ዘይትቕይር? እዛ መጽናዕቲ ሕጂ ኩሉ ከለካሲ ኣመጋግባኻ ከመይ ጌርካ ትቕይር እያ እታ መጽናዕቲ፣ ኣተሓሳስባ እያ። ክኢላ መኣዛዊ መግቢ ዶክተር ኤደን ታረቀ ብወገና፣ ንመግለጽታት ጥሜትን ስነ-ፍልጠታዊ ስርዓተ ኣመጋግባን ብዝምልከት ኣብ ዝሃበቶ መብርሂ፣ ሕብረተሰብና ንውሕስነት ጥዕንኡ ኣብ ከባቢኡ ዝርከብ መኣዛዊ መግቢ ከዘውትር ኣገዳስነቱ ዕዙዝ ምዃኑ ኣብሪሃ። ኣመጋግባ ሰፊሕ እዩ። ከማን እታ ኒውትሪሽን ትብል ቃል ብትግርኛ ኣይረኸብናላን ዘለና። ንዓኣ ክትገልጽ ትኽእል ቃል ክሳብ ሕጂ የላን። መኣዛዊ ምግቢ ከማን ኣይኮነትን። ብዛዕባ ምግቢ ጥራይ ኣይኮነን። ብዛዕባ ጥዕና እዩ። ሕጂ እዚኣ እንተ ደኣ ክትርድኣና ክኢላ፣ ናይ ኩላቶም እዞም ባእታታት ተሳታፍነት ብጣዕሚ ኣገዳሲ ምዃኑ ንሪኦ ማለት እዩ። ኣመጋግባ ኣብ ግዜ ጥዕና፣ ኣመጋግባ ኣብ ግዜ ሕማም፣ ብዛዕባ ናይ ፉድ ኬሚስትሪ፣ እቲ ትሕዝቶ ናይ ምግቢ፣ ኩሉ እዚኢታት እንተ ደኣ ኣትዩ፣ ኣብ ውሽጢ 2 ዓመት ኒውትሪሽን ሴኩሪቲ ዘይነምጻሉ ምኽንያት የለን። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ኣድራሽኦም ሰንዓፈን ዓዲ ዃላን ዝኾነ ክልተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎ ኣብ ሆስፒታል ዞባ ማእከል ተዓቒቡ ክንክን ክግበረሉ ዝጸንሐ ሓደ ዜጋ ሓውዩ ተፋንዩ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9,775 በጺሑ ኣሎ። 9,665 ካብዚኦም ሓውዮም ዝተፋነው፣ 103 ብሞት ዝተፈለዩ፣ ሸውዓተ ድማ ጌና ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 16 ሰነ 2022። ኣብ ንኡስ ዞባ ጊንዳዕ ዝነጥፉ ሰራሕተኛታት ትካላት መንግስቲ ን50 ስድራ ስውኣት 300,000 ናቕፋ ሓገዝ ኣበርኪቶም። እቶም ኣብ ሸውዓተ ንኡስ ጨናፍር ዝተጠርነፉ ሰራሕተኛታት ካብ ወርሓዊ ደሞዞም እናዋህለሉ ንስድራ ስውኣት ንምጥዋር ብዝወሰድዎ ተበግሶ፣ ቅድሚ ሕጂ ወርሓዊ ነፍሲ ወከፍ ስድራ 500 ናቕፋ ክህቡ ከም ዝጸንሑ፣ ኣብዚ ዓመት እዚ ግን ብጥርኑፍ ንሓደ ዓመት 6,000 ናቕፋ ከም ዝሃቡ ወኪል ኤረና ሓቢሩ። ኣካያዲ ስራሕ ምምሕዳር ንኡስ ዞባ ጊንዳዕ ኣቶ የሓይሽ ገብረስላሴ፣ እቶም ሰራሕተኛታት ንዝወሰድዎ ተበግሶ ምስጋን ካልኦት ኣካላት እውን ተመሳሳሊ ስጉምቲ ክወስዱ ጸዊዑ። ኣብ ዞባ ሰሜናዊ ቀይሕ ባሕሪ ሎሚ ዓመት ብሲቪል ሰራሕተኛታት ዝተዋጸ ኣስታት 1 ሚልዮን ናቕፋ ን150 ስድራ ስውኣት ከም እተመቓርሐ ዝሓበረ ሓላፊ ውድባዊ ጉዳያት ህግደፍ ዞባ ሰሜናዊ ቀይሕ ባሕሪ ኣቶ ኣሕመድ ዓብደልቃድር፣ ንጽጉማት ወገናቱን ብዓይነትን ብጉልበትን ከም ዝሕግዙ ገሊጾም። ውዳቤ ሲቪል ሰራሕተኛታት ዞባ ሰሜናዊ ቀይሕ ባሕሪ 34 ንኡሳን ጨናፍር ኣለውዎ። ቤት ትምህርቲ ስነ ኪነት ማይ ሓባር ን3 ዓመታት ብስነ ህንጻ ዘምሃረቶም 27 ደቂ ኣንስትዮ ዝርከቦም 41 ተምሃሮ ትማሊ 16 ሰነ ብሰርተፍኬት ኣመሪቓ። ኣብቲ ናይ መመረቕታ ስነ ስርዓት ዳይሬክተር ናይታ ቤት ትምህርቲ መምህር ዋሃብ መሓመድ ዓሊ ኣብ ዘስምዖ ቃል፣ ተመረቕቲ ን2 ዓመት ናይ ቅየሳን ንድፍን ን1 ዓመት ድማ ናይ ስነ ህንጻ ግብራውን ክልሰ ሓሳባውን ትምህርቲ ከም እተኸታተሉ ሓቢሩ። መምህር ዋሃብ ኣስዒቡ፣ ተመረቕቲ ቀሲሞሞ ብዘለዉ ፍልጠት ንሕብረተሰቦምን ሃገሮምን ብትግሃት ከገልግሉ ብምልባው፣ ጎኒ ጎኒ ንዕቤት ትምህርቶም ክሰርሑ ተማሕጺኑ። ኣብ ክፍሊ ቴክኒካውን ሞያዊ ስልጠናታትን ሓላፊ ምቁጽጻር ብቕዓት ኣቶ መዓሾ ገብረትንሳኤ ብወገኑ፣ ቅድሚ ሕጂ ብሓደ ዓውዲ ካብ ዓመት ክሳብ 2 ዓመት ዝወሃብ ዝነበረ ቴክኒካውን ሞያውን ትምህርቲ፣ ካብ 2020 ብሰለስተ ዓውድታት ን3 ዓመታት ብዝቕጽል ትምህርቲ ስነ ህንጻ ምትኩ ጽቡቕ ውጽኢት ይርከቦ ከም ዘሎ ምጥቃስ፣ ተመረቕቲ ኣብ ዝተመደብዎ ቦታ ስራሕ ብኣድማዕነት ክዓዩ ኣዘኻኺሩ። ወኪል ተመረቕቲ ድማ ኣብዚ ደረጃ እዚ ንምብጻሕ ንዝተገብረሎም ወፍሪ ብምምስጋን፣ ኣብ ዝተመደብዎ ቦታ ስራሕ ካብኦም ዝሕተት ንምብርካት ዘለዎም ድልውነት ኣረጋጊጹ። ኣብ 1994 ዝተመስረተት ቤት ትምህርቲ ስነ ኪነት ማይ ሓባር ዛጊት 4,668 ተምሃሮ ብዝተፈላለየ ዓውድታት ሞያ ከም ዘመረቐት ሰነዳታ የነጽር። ጨንፈር ሕግን ስርዓትን ንኡስ ዞባ ሽዕብ ምስ ኣካላት ጥዕናን ፖሊስን ብምውሃድ ኣብ መኻዚኖታትን ድኳናትን መንሸብን ምምሕዳር ከባቢን ብዝገበሮ ናይ ምቁጽጻር ስራሕ ዝተታሕዘ ናይ ተጠቃምነት ግዜኡ ዝወደቐ ሃለኽቲ ነገራት ናይ ምውጋድ ስጉምቲ ተወሲድዎ። እቲ ሃለኽቲ ዝተፈላለየ ዓይነታት መግቢ ከም ዝርከቦ ዝገለጸ ምምሕዳር መንሸብ፣ ህዝቢ ክሽምት እንከሎ ጥንቃቐ ከዘውትርን ኣረጋጊጹ ክዕድግን፣ ግዜኡ ዝሓለፈ ክሽየጥ ምስ ዝርኢ ድማ ንዝምልከቶ ኣካል ክሕብር ተላብዩ። እቲ ናይ ምፍታሽ ዕማም ኣብ ዓመት ክልተ ግዜ ከም ዝካየድ ዝጠቐሰ እቲ ሓበሬታ፣ ኣብዚ ሽዱሽተ ኣዋርሕ ኩነታት ምኽዛንን ምሻጥን ናይ ተጠቃምነት ግዜኡ ዝወደቐ ሃለኽቲ ከም እተመሓየሸ ኣረዲኡ። ብዘይካዚ፣ ኣብ ንኡስ ዞባ ገልዓሎ እውን ናይ ተጠቃምነት ግዜኡ ዝሓለፈ ተመሳሳሊ ኣገባባት ከም እተወገደ ወኪል ኤረና ሓቢሩ። ዝኸበርኩም ተዓዘብቲ፣ ዝስዕብ ኣህጉራዊ ዜና እዩ። ሩስያ፣ ኢራንን ቱርኪን ነቲ እስራኤል ኣብ ልዕሊ ሶርያ ተካይዶ ዘላ ተደጋጋሚ መጥቃዕታት ኮኒነን። እተን ሃገራት ነቲ ስጉምቲ ዝኾነና ትማሊ 16 ሰነ ኣብ ካዛኺስታናዊት ከተማ ኣስታና ኣብ ዘካየድኦ ናይ ጉዳይ ሶርያ ዘተኮረ ርክብ እዩ። ሰለስቲአን ሃገራት ንልኡላውነትን ግዝኣታዊ ሓድነትን ሶርያ ዘለወን ደገፍ ብምርግጋጽ፣ ተጻብኦታት እስራኤል ብህጹጽ ደው ክብል ጸዊዐን። እስራኤል ኣብ ሶርያ ተካይዶ ብዘላ መጥቃዕታት ሚሳይል ሰብኣውን ንዋታውን ጸጥታውን ክሳራታት ይወርድ ከም ዘሎ ዝጠቕሱ ጸብጻባት፣ እቲ ስጉምቲ ነቲ ኣብ 2021 ዝተኸስተን ብሰንኪ ግዳማዊ ምትእትታው ዝበኣሰን ቅልውላው የጋድዶ ምህላው ጸብጻባት የረድኡ። ብሰንኪ እቲ ንልዕሊ 10 ዓመታት ዝቐጸለ ግጭት፣ ህይወት ልዕሊ ፍርቂ ሚልዮን ሰባት ከም ዝጠፍአ እቶም ጸብጻባት ብተወሳኺ ይጠቕሱ። ክኢላታት ቻይና ኣብ ወርሒ ማይ ከም ዝነበረ ዘረጋግጽ ስነ ፍልጠታዊ መጽናዕቲ ከም ዘካየዱ ኣፍሊጦም። እቶም ክኢላታት ቅድሚ 2 ዓመታት ካብ ወርሒ ኣብ ዝተወስደ ቅምሶ ሓመድ ከካይድዎ ድሕሪ ዝጸንሑ መጽናዕቲ እዮም ነቲ ውጽኢት ከም ዝረኸቡ ሓቢሮም። እዚ ናይ ፈለማ ምዃኑ ዝተጠቕሰ ስነ ፍልጠታዊ ርኽበት ኣብ ወርሒ ኣብ ዝካየድ ተወሳኺ መጽናዕቲ ሓጋዚ ምዃኑ ተገሊጹ። ክኢላታት ጠፈር ቻይና ኣብ 2020 ንመጽናዕቲ ዝኸውን ቅምሶ ሓመድ ካብ ወርሒ ከምጽኡ ከም ዝኸኣሉ ጸብጻባት የረድኡ። ቻይና ኣብቲ ብድነ ዝተሸፈነ ክፋል ወርሒ ጠፈረኛታት ዝለኣኸት ናይ ፈለማ ሃገር ምዃና ይፍለጥ። ናይ ኣብ ጠፈር መዳይ እወታዊ ገስጋስ ተመዝግብ ዘላ ቻይና ክሳብ 2030 ነቲ ጽላት ክትዕብልሎ ከም እትኽእል ግምታት ኣሎ። ኣብ ሰፊሕ ክፋል ስጳኛ ተኸሲቱ ዘሎ ክቱር ዋዒ ሓደጋታት ባርዕ መሮር ከም ዘኸተለ ተገሊጹ። ብሰንኪ እቲ ባርዕ ድሮ ኣሽሓት ሄክታር ጫካ ከም እተሃሞኸ ዝጠቐሱ ሰብ መዚ ስጳኛ፣ ገና ኣብ ትሕቲ ቁጽጽር ከም ዘይወዓለ ኣረዲኦም። ኣብ ስጳኛ ኣብ ውሽጢ 40 ዓመታት እቲ ዝበርትዐ ምዃኑ ዝተጠቕሰ ማዕበላዊ ዋዒ ተኸሲቱ ከም ዘሎ ጸብጻባት የረድኡ። ኣብ ስጳኛ ጥራይ ዘይኮነ፣ ኣብ ካልእ ክፋል ኤውሮጳን ኣሜሪካን እውን ብርቱዕ ዋዒ ተኸሲቱ ከም ዘሎ ይግለጽ። ኣብ ኣሜሪካ ኣስታት ሓደ ሲሶ ካብ ህዝቢ ናይታ ሃገር ብሳዕቤናት ክሊማ ነውጺ ብኣሉታ ተጸልዩ ከም ዘሎ ጸብጻባት ኣብ ዝሓለፈ ሳልስቲ ምሕባሮም ይዝከር። ብደረጃ ዓለም ሳዕቤናት ክሊማ ነውጺ እናወሰኸ ይመጽእ ከም ዘሎ ክኢላታት ኣከባቢ ይጠቕሱ። መራሕቲ ቻይናን ሩስያን ትማል 16 ሰነ ኣብ ዘካየድዎ ናይ ቴሌፎን ዝርርብ፣ ኩለመዳያዊ ዝምድና ሃገራቶም ንምድንፋዕ ከም ዝሰርሑ ተሰማሚዖም። ክልቲኤን ሃገራት ኣብቲ ኣጋጣሚ ኣብ ጽላታት ቁጠባ ብሓፈሻ፣ ንግዲ፣ ጸዓትን መጓዓዝያን ድማ ብፍላይ ክተሓባበራ ተረዳዲኤን ኣለዋ። ፕሬዚደንት ቻይና ሺ ጂንፒንግ ሃገሩ ንልኡላውነትን ግዝኣታዊ ሓድነትን ሩስያ ዘለዋ ደገፍ ብምግላጽ፣ ሃገራት ምዕራብ ኣብ ልዕሊኣ ንዝገብርኦ ዘለዋ ዘይሕጋዊ ጸቕጥታት ከም እትቃወም ኣብቲ ርክብ ኣፍሊጡ። ብዘይካዚ ፕሬዚደንት ፒንግ ቻይና ኲናት ዩክሬን ብዘተ ክፍታሕ ንዘለዋ ድሌት ደጊሙ ኣረጋጊጹ። እዚ ከምዚ ኢሉ እንከሎ፣ ሚኒስትሪ ጉዳያት ወጻኢ ቻይና ዝምድና ሃገሩን ሩስያን ንኻልኦት ሃገራት ብኣሉታ ዝጸሉ ከም ዘይኮነ ሓቢሩ። እቲ ሚኒስትሪ ነዚ ዝገለጸ፣ ሃገራት ምዕራብ ኣብ ክልቲኤን ዝምድና ቻይናን ሩስያን ዘለወን ስግኣት ድሕሪ ምግላጸን እዩ። ኣሜሪካ ንቻይናን ሩስያን ከም ቀንዲ ጸጥታዊ ስግኣት ክትገልጸን ምጽንሓ ይጥቀስ። ኩለመዳያዊ ዝምድና ቻይናን ሩስያን በብእዋኑ እናደንፈዐ ይመጽእ ከም ዘሎ ጸብጻባት የረድኡ። ሓለዋ ሰውራ ኢራን ኣብ ምዝማት ነዳዲ ንዝተዋፈረ መርበብ ኣብ ትሕቲ ቁጽጽር ከም ዘእተወ ኣፍሊጡ። እቲ መርበብ ብስቱር ነዳዲ ናብ ጎረባብቲ ሃገራት ኣብ ምስግጋር ዝነጥፍ ምዃኑ ዝገለጸ ሓለዋ ሰውራ ኢራን፣ ኩሎም ኣባላቱ ኣብ ትሕቲ ቀይዲ ከም ዝኣተዉ ሓቢሩ ኣሎ። እዚ ኣብ ሸሞንተ ኣውራጃታት ሃገሩ ክነጥፍ ዝጸንሐ ዘይሕጋዊ መርበብ፣ ናብ ኣፍጋኒስታን፣ ፓኪስታንን ዒራቕን ነዳድን ባህርያዊ ጋዝን ክልእኽ ከም ዝጸንሐ እዩ ተገሊጹ። ምትሓዝ ናይዚ ግዙፍ መርበብ ኣብ ምውሓስ ጸጥታዊ ማያት ኢራን ኣገዳሲ ምዃኑ ሰብ መዚ ናይታ ሃገር ሓቢሮም። ሓለዋ ሰውራ ኢራን ኣብ ዝሓለፈ ወርሒ ሚያዝያ ብዘካየዶ ተመሳሳሊ ስርሒት፣ ብኮንትሮባንድ ክሰግራ ዝፈተና ነዳዲ ዝጸዓና ሰለስተ መራኽብ ኣብ ወሽመጥ ፋርስ ከም ዝሓዘ ጸብጻባት ይሕብሩ። ምስ ሃገራት ምዕራብ ብሓፈሻ፣ ኣሜሪካ ድማ ብፍላይ ተፋሕፊሓ ዘላ ኢራን፣ ማያዊ ጸጥታኣ ንምውሓስ ኣበርቲዓ ትሰርሕ ከም ዘላ ክትገልጽ ጸኒሓ እያ። ኣባል ሃገራት ውድብ ደቡባዊ ምብራቕ ኤስያ ማለት ኣስያንን ህንድን ቁጠባዊ ዝምድነን ከደንፍዓ ተረዳዲኤን። እቲ ምርድዳእ ሚኒስተራት ጉዳያት ወጻኢ ናይተን ሃገራት ትማል 16 ሰነ ኣብ ከተማ ኒው ደልሂ ህንዲ ኣብ ዘካየድዎ ቀጥታዊ ርክብ እዩ። ኣብቲ ርክብ ህንድን ኣባል ሃገራት ኣስያንን ዝምድነአን ኣብ ቁጠባ ጥራይ ከይተሓጽረ ዞባዊ ጸጥታ ንምውሓስ ክተሓባበራ ምዃነን ኣፍሊጠን። እዚ ከምዚ ኢሉ እንከሎ፣ ኣባል ሃገራት ኣስያን ኣብ ዞባ ደቡባዊ ምብራቕ ኤስያ ንዝግበር ግዳማዊ ምትእትታው ብሓባር ከም ዝቃወማ ኣብቲ ርክብ ገሊጸን። ኣስያን ንሲንጋፖር፣ ፊሊፒንስ፣ ቬትናም፣ ታይላንድ፣ ማሌዥያ፣ ሚያንማር፣ ኢንዶኔዥያ፣ ካምቦድያ፣ ላኦስን ብሩናይን ዝሓቁፍ ውድብ እዩ። ዜና ንምዝዛም ኣርእስታቱ ክደግመልኩም። ኣምባሳደር ኤርትራ ኣብ ሱዳን ምስ ጀነራል ዓብዱልፈታሕ ኣልቡርሃን ተራኺቡ ተዘትዩ። ኣብ ንቕሓትን ኣተሓሳስባን ሕብረተሰብ ኣብ ኣመጋግባ ዘተኮረ ዓውደ ዘተ ተኻይዱ። ኣብ ንኡስ ዞባ ጊንዳዕ ንስድራ ስውኣት 300,000 ናቕፋ ሓገዝ ተዋሂቡ። ሩስያ፣ ኢራንን ቱርኪን ነቲ እስራኤል ኣብ ልዕሊ ሶርያ ተካይዶ ዘላ መጥቃዕታት ኮኒነን። ክኢላታት ቻይና ኣብ ወርሒ ማይ ከም ዝነበረ ዘረጋግጽ መጽናዕቲ ከም ዘካየዱ ኣፍሊጦም። ኣብ እስፓኛ ተኸሲቱ ዘሎ ክቱር ዋዒ ሓደጋታት ባርዕ መሮር ከም ዘኸተለ ተገሊጹ። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ሰላም መዓልቲ።